ኢትዮጵያ ቅድሚ ለውጢ በርከት ዝበሉ ፕሮጀክታት ብዘይ ምዛማ ድሌት ምልማዕ ዘይጋታታ ከይተዓወተ መጽንሑ ተገልጹ። ካብ ወጻኢ ፕሬዝዳንት ትራምፕ ቁጠባ ኣሜሪካ ንሓወይ ምዃኑ ገሊጾም። سلام دعنا هبلك ما يتمسيز خبركم تملكتنا ساعة حدا خوينو مع زينا جمير له مع زينا أنا مرحون عزريت بريو حبيركم كتأني حيث لما حد صارت زيناتات. بريزيدنت تاياز كاسلاسي مس بريزيدنت إسرائيل آيزاك هيرزوغ تزات يوم. بريزيدنت تايي أب محبرو ميديا قد أم بزم حلالفهم الأختي لو معلتي ناب إثيوبيا نعلو عدة سراح زمزو بريزيدنت إسرائيل آيزاك هيرزوغن أب بيت صحفتهم تقبلهم كم استزاتو يقليتهم. أبزتهم دما منغو خلتين هجرات بزعبة زلو تاريخاون بهلاون متأثر كم استمعيتو حبيرهم. قدماي منيستر أبي أحمد مسن علو عدة سراحنا بإثيوبيا أزمة بريزيدنت إسرائيل آيزاك هيرزوغ زتيوم. اتومك قدماي منيستر أبي محبرهم ميديا قدوم أبي زم حلالفهم الأختي لما معلتين على عودة سراحنا بإثيوبيا نزمت بريزيدنت إسرائيل آيزاك هيرزوغ تقبلوا تيتاوزته غيرنا لهم ركب إثيوبيا إسرائيل بمصنع أب حبراو دليتاتنا مسارات بمقبار متحبارنا نعبيل لهم من قدتات داسيسنا خبلون وسيخهم قليتهم. بريزيدنت إسرائيل آيزاك هيرزوغ أب زخر عوض عدوى عودة ساليتهم. كنتيبا محلال كتما ديس أبا أدانش أبي أبا محبراو ميديا قد أنا بزم حلالف أم الأختي لو موقحتا قرعات ملات ألم تثبتات سخونة زخر عوض عدوان نلو ألاو نتهجر زخفلو جاقانون بريزيدنت إسرائيل آيزاك هيرزوغ أري نايلن. بريزيدنت آيزاك هيرزوغ أبا زخر عوض عدوان زنبرهم أوان أمسكينان. أبا مدر قدامات إثيوبيا خموون أبو كبت ختمان ديس أبا زهلوهم تانحيت عوث نخون بشمين بمحدار كتمان كابل بي من نخبلاون قليتان. مرحبتي حفاش بناتنت كسرحو زخل عودي نمفتار بزحس رحت تسارحهم يمكبلو بمعرض مكتل قدماي منيستر حلافن تسرع الديمقراطية مكتل بريزيدنت بارتي بلصقنان آدم فارح تزاريبهم أيت آدم فارح بفانا ميديا كوربوريشن ترخيبهم سرحت تتكالن من محاشا استقبر لهم تقبارات عودة ساليتهم عودات متشو كباب سراحة بمفتارن تنحن حينات أب معباي بزحات سراحتي مسروحهم بمحبار زيون فانا ميديا كوربوريشن بزبلات تنكور تنحن كخون زخ إلى فانا ميديا كوربوريشن أب تاريخ ميديا إثيوبيا عبية أسر زنبرتك المخانو بمقلات أبزح زقوان نايتي زمن مرة خبت حفاش نحن نحزي حقزو سراحة مسروحهم حابيرهم. حدشتي بوليسيتاتن استراتيجيتاتن تجبراو بمقبار قبل معت حمت انسسان عسانة هاجر لعلو وسيد كم استمزجبة منيستر حرشة فليتهم. منيستر حرشة هاجروا مدرخ مخكر مدارك تأكلات إكستنشن هفت انسسات عسان يكايد اللهم. منيستر ديتا حرشة دكتور فكرو رجاسة أبتوان كمزبلو أبي تيبي أبز حلفو وحدات عمتات لمعت انسسات عبيد قبل الطريقهم. حدشتي بوليسيتاتن استراتيجيتاتن تجبراو بمقبر قبل لمعت هفت انسساتن عسانة هاجر لعلو وسيد كم استمزجبون تزاريبهم. تسترخبوا وسيد نابزل على بركن مسجارون موداد مدارك تأكلات وساني إلهم. حرستوتن أربعة انسساتون ببعض المياس تدقفة حمام انسسات عم كل خال وسيتاو خمس خونو حبي رميم بممرمر زترخبوا تكنولوجيات سرحت من محاش عليت ميلا حلوات عنا انسساتن تجبروا عم مقبر ونستجمروا سرحتي تسفازهو بيميلهم توم سرخبوا وسيتات بزبلت أنا متنخر زتوادد سرح مدارك تأكلات تتنخيرهم من كوتلو خمس قباون أرديهم. أب كل عفار لعل خلتنا بربعة بيليون بروتاي إسران حدن حدش ختماتات جزر مندراتن تتقمتي حيل إلكتريك زجبر بروجكت ناتزاز أمريكا بيرو قلقالوت إلكتريك إثيوبيا
فصام سراح كوميونيكيشن اتغلغالوت انوار ابرار كم زبلو ات بروجكت ابت خبابي اف ديران دالولن زركبو افريت اندستريتات ጨውን ፖታሽን ከም እውን 21 ሓድሽ ናይ ገጠር ከተማታትን መንደራትን ተጠቀምቲ ኤሌክትሪክ ዝገብር እዩ ንህንጸት እቲ ፕሮጀክት ባንክ ልማዓት አፍሪካ 16 ሚሊዮን ዶላር ሓገዝ ገበረን ተኸውን ዝተረፈ 84.62 ሚሊዮን ብር ድማ بقلقالوت إلكتريكي إثيوبيا 5 شفن أملاخيتهم. أت بروجكت 375 كيلومتر مع خلاي مسمر إلكتريك 93 كيلومتر زرق حزت حتى مسمرن تخلا 85 ترانسفورمرات زكاة سيلهم. صاحب حزب زتوجنا سراح كل 378 نتب 34 كيلومتر مع خلاي مسمرن 33 نتب 5 كيلومتر زرق حت مسمرن كم أون تخلا 29 ترانسفورمرات كم استزازمو أي تأنوار قليتهم. بزر ما شومون تمندراتن حدا فابريكان تربحت حيل إلكتريك مقبار تخالن تخون ات بروجكت انتزازم 14 شح مراح تدرا تربحت إلكتريك كم زقبر قليتهم. ماد زين أخو أب مكتال تركبوا حزر ما بزرزر نابد رأيهم كردات كنحلف إثيوبيا قدم لوت إبركز بلو بروجكتات بزي مزامة دليت من المعزيقاتها كي تعوتت أنيحيهم بفلسفنا مدمار زمن رحمن قست لوت إقنا نقدم هداس حويسو بركت بلو ميجا بروجكتات نفس آمن خبعو مقبارو أبقى أسأل نسرحو حادش سرحتي حادش بهال سراحن من نغاحن زفت المخانو تقليتيهم أبراهام فسهام أب إثيوبيا قدم لوطي بركز بلو بروجكتات تجميرهم من باروم يذكر توم بروجكتات أب استفرالي كابتات نكسرحو أب جمارو كينوم نعمتات كي تزازو مصانيحهم يوم بزيد ما استفرالي حافتات حجر أب ربحا كي وعلو زيغاتاتون بزقباء تربحتين كي خونو محلقا اناخونا مصنحي فلت دحر نوطون اتوم تجميروم زنابر بزحات بروجكتات غنا اب هنصات بمنباروم كالي توساق هافتي زحاتو يوم نيروم بزيد ما منغستي استجمرو بروجكتات اب مززامن عدام منكاين اطنكيروك سرح صنحيوم بمخانو دما منغست لوطي بحاده غص عدانا كفلم بخالق قص دما بستفراليو مغنياتات هنصاتهم تقاريصو صنح بروجكتات نكزازمو زي حلل صعري اناوغنا مصنحو يغلص ازي دما ኢትዮጵያ ምስ ዝማዕበላ ሃገራት ዘለዋ አፈላላይ ንምጽባብ አንፈት ሒዙ ጠመተዝ ገበረ መንግስት ለውጢ ጸገማታ ስዒራ ዝበለጸት ሃገር ንምፍጣር ወሳኒ እዩ ኢሉ ይአምን አዳዲስ የመልማት አቅሞች ማውጣት ሓደሽተ ዓመታት ልምዓት መውጻእ ሓደሽተ ዕድላት ዕዳጋ ምፍጣር ዘለናሉ ዓቕሚ ምዝማን ናብ ዓለም ብዝካል ብርኪ ምብጻሕ መዋቕራዊ ለውጢ ምርግጋጽ ፍልጠት ከም ምህርቲ ምጥቃም ጸገም ዝተደብረየና እንተኾይኑ ደፊኡ ናብ ዝሓሸ ዘብጽሕና ክኸውን ይግባእ ስለዝኾነ ድማ ኣብ ወለዶ ጠመተ ዝገበረ ሓሳብ ምድማር ሰብተኮር ዝኾኑ ስራሕቲ ብምትላም ናብ ኩለመዳዊ ዕቤት ዝሳግር ጉዕዞ ዘርጊሑ ብምትግባር ሓደሽቲ ከምኡውን ህንጸቶም ዝተጀመሩ ፕሮጀክታት ንምዝዛም ልዑል ዓቕሚ ኣኻዕቢቱ እናሰርሐ ይርከብ ኣብ ከተማን ገጠርን ብዝሕሸ ጽሬት ተሰሪሖም ናብ ፍጻመ ዝበጽሑ ፕሮጀክታት ሓዱሽ ባህሊ ስራሕ ኣብ ምፍጣርን ንዜጋታት ድማ ዕድል ስራሕ ኣብ ምፍጣር ዓብይ ኣስተዋጽኦ እናበርከቱ ይርከቡ ኣብ ቱሪዝም ማዕድን ኢንዱስትሪ ከምኡውን ምዝዛም ህንጸት ዓብይ ግድብ ዳሰ ዝተሰርሑ ዓበይቲ ስራሕቲ ዜጋታት ኣብ ሃገሮም ተረባሕትን ክኾኑ ዝገበረ ኮይኑሎም ብረት ካወጣን ወርቆች ካወጣን ጋዝ ካወጣን ብረት መውጻእ ተኺልና ወርቅታትን ጋዝን መውጻእ ተኺልና ሕርሻ ነስፋሕፍሕ እንተዳ ኮይና ኢንዱስትሪ ሕዚ ብዝጀመርናዮ ልክዕ ምዕባይ እንተኽኢሉ ኩላትና ምስራሕ ተኺልና ከተማታትና ጽባቆም ዝቕጽል እንተዳ ኮይኑ ዑደተኛታት ምስሓብ ተኺልና ኢትዮጵያ ጎይታያ ማለት እዩ ዝተኸበርኩም እንበሃለላ ሃገር ዜጋታት ኢና ንኸውን
መንግስቲ ምድማር ካብ ዝሓንፀጾም ካልኦት ዓበይቲ ፕሮጀክታት ሓደ ልምዓት ኮሪደር ይርከቦም ልምዓት ኮሪደር ኣብ ከተማ አዲስ አበባ ሓደ ኢሉ ብምጅማር ኣብዚ ሕዚ እዋን ዳርጋ ኣብ ኩለን ከተማታት ክልልን ገጠርን ብምስፋሕ ብጣዕሚ ዘደንቁ ስራሕቲ እናተወገኑ ይርከቡ በዚ ድማ ልምዓት ኮሪደር ካብ ጽባቅ ከተማ ሓሊፎም ንብዙሓት ዜጋታት ዕድል ስራሕ ብምፍጣርን ዋና መስሕብ በጻሕቲ ብምዃንን ንኻልኦት ሃገራት መርኣያ እናኾነውን ይርከብ ከተማ አዲስ አበባ ከም ስማ ውቅብትን ምግባር ዝተሳለጡ ሓደሽቲ ስራሕቲ ልምዓት ኮሪደር ማእኸል መስሕብ ቱሪዝም ዓለም ክትከውን አኽኢልዋም ብዙሓት በጻሕቲ ዓድውን እናተኣናገደት ትርከብ ከዚህ በፊት ይሄ አካባቢ ምን ነበር የቆሻሻ መጣያዎች የተለያዩ እንትኖች ነበር ቅድም ሕዚ እዚ ከባቢ ጎሓፍ መድፊ ዝነበረ እዩ ሕዚ ግና ማዕሪጉን ጸቢቁን ኣብ ሓጺር እዋን ተሰሪሑ ልዩ ተአምር ነው እኔ ከኃይለ ሥላሴ ጀምሮ አውቀዋለሁ ፍሊ ተአምር እዩ ካብ ኃይለ ሥላሴ ግዜ ጀሚረ እየ ዝፈልጡ ሕዚ ብዝገርም ኩነታት ኣዝዩ ተለዊጡ እዩ መራሕትና አዲስ አበባ ቀይሮማ እዮም እዚ በመስርሖም ክምስገኑ ይዝግቦም የራሴ ፖሊስ ሆስፒታል ታመሜ ተኝቼ ነበር በ3 ወር ውስጥ ስወጣ ማቀው መገናኛ ኣብ ሆስፒታል 3 ወርሒ ብሕማም ደቂ ሰንትወጽ ዝፈልጦ መገናኛ ጠፊኡኒ ጠጠው ኢለየ ብጣዕሚ ስለዝተለወጠኒ ማለት እዩ ዝገርም ስራሕ እዩ ኣብ ሓጺር ግዜ ተሰሪሑ መረጻ መሰል መምራጽን ከመረጹ ምግባርን ዜጋታት ዝረጋገጸሉ መግለጽ ሉዓላውነት ምዃኑ ይሕበር ነዚህ ብግምት ውሽጥ ብምእታው ኣብ መበል ሸውዓይ ሓፈሻዊ መረጻ ተሳትፎን ምግባር ምድላዎም ኢቲቪ ዘዘራረቦም ሪቶ ሃብቲ ገልጾም እዮም ሙሉ ብርሃን ግርማይ መረጻ መሰል መምራጽን መምራጽ ዝረጋገጸሉ ዲሞክራሲያዊ መድረኽ እዩ መሰረት ህንጸ ዲሞክራሲ ሓንቲ ሃገር ዝዕቀኑን ዜጋታት ኣብ ኸይድ መረጻ ዘለዎም ንቑሕ ተሳትፎ ብምርኣይ ከም ዝኾነ እውን ይእመን ምርጫ ድምጽ የሚሰጡ ዜጎች እንደ ጡብ ናቸው በምርጫው የሚሳተፉ መረጻ ብዝምልከት ድምጽ ዝህቡ ዜጋታት ከም ብሎኬት እዮም እቶም ኣብ መረጻ ዝሳተፉ ፓርቲታት ድማ ከም ማእገር እዮም ብሚልዮን ብሎኬትን ልዕሊ 50 ብዝኾነ ማእገርን ዝስራሕ ገዛ እዩ ዝኸውን ብርክት ዝበሉ ሰባት ኣሰሮም ምቕማጥ ተዘይክኢሎም ኣብ መረጻ ዝሳተፉ ኣካላት ድማ ማእገሮም ምቕማጥ ተዘይክኢሎም ጥንኩር ገዛ ምህናጽ ኣይከኣልን መረጻ ድምጽ ናይ መሐመድ ሰልጥራይ እንተኾነ ዕድል ሃገራ ምውሳኑን ዝለዓለ ግደ ኣለዎ ዜጋታት ተሳትፎ መረጻ ይሃልዎም እንትበሃሉን ድምጺ ካብ መሃብ ዝሓለፈ ሓሳብ ፓርቲታት ፖለቲካ ኣብ ምስማዕን ክሳብ ምዕዛብ ትኸይድ መረጻ ይኸድዩ ኣብ ከተማ ሐዋሳ ዘዘራረብናዮም ርኢቶ ሃብትውን ንመበል ሸውዓይ ሓፈሻዊ መረጻ ከም ዝተዳለው ይሕብሩ የተዘጋጀው ነው እንደ ሀገራዊ ግዴታ እንደ ዜጋም ይዳሎ የዘለኹም ከም ሃገራዊ ግዴታይን መሰልን ካብኡ ድማ ዜጋ ብምዃነይ መጠን ዝሕሸን መንግስቲ ንምምራጽ ተዳልየ እየ መረጻ ብመሰረቱ ዲሞክራሲ እዩ ስለዚ ብዲሞክራሲያዊ መገዲ ንምምራጽ ድልው እየ ኩሉ መንእሰይ እውን ተሳትፎ ብምግባር ብጽሒቱ ክዋጻ ይግባም እንደኔ ያው ምርጫ የሚበጀው ብወገነይ መረጻ ንሃገርና ዝሕሸ ንምምጻእን ብመረጻን ብዘተን ዝኣምን ወለዶ ንምህናጽን ዝለዓለ ግደ ከም ዘለዎ ይኣምን እየ ስለዚ ነቲ ዘሎ ዕድል ብምጥቃም ኩሉ ኢትዮጵያዊ ንመረጻ ዕድሚኡ ዝኣኸለም ልምዓት ሃገሩ ኣብ ግምት ብምእታው ክመርጽ ይግባም መረጻ መጻኢ ዕድል ሃገር ኣብ ሙሳን ዝለዓለ ግደ ከም ዘለዎ ዝሓበሩ እቶም ርኢቶ ሃብቲ ንመረጻ ዕድሚኡ ዝኣኸለ ኩሉ ኢትዮጵያዊ ተሳትፎ ንኽገብሩን ጸዊዖም እዮም እንግዲህ መንግስት በመነጋገር ነው የሚያምነው እኛም ደግሞ እንደ ወጣቶች የሚበጀንን ለመምረጥ ተዘጋጅተን ያለ ከም ዝፍለጥ መንግስቲ ብዘተ እዩ ዝኣምን ንሕናውን ከም መንእሰይ ዝሕሸና ንምምራጽ ተዳሊን አይና ዘለና ዘሎ ከይድውን ጽቡቕ እዮም ስለዚ ኩሉ ልዕሊ 18 ዓመት ዝኾነ ዜጋ ኣብ መረጻ ንክሳተፍን ዕድል ሃገሩ ንክውስንን ብወገነይ ጻውዒተይ ምቕራብ ይፈቱም ኢትዮጵያ ህዝብ የሚመጣው ምርጫ በሰላም እንዲመረጥ ደሞ ከ18 ዓመት በላይ የሆናችሁ ሁሉ ህዝብ ኢትዮጵያ ነዝመጽ መረጻ ንክሳተፍን በሰላም መረጻ ንክገብር ካብ ሕዚኡ ጻውዒተይ ምቕራብ ይፈቱ ሁሉ ልዕሊ 18 ዓመት ዝኾነ ዜጋ ካርድ መረጻ ወሲዱ ንክሳተፍ ጻውዒተይ ምቕራብ ይፈቱ ኣነ ከም ነባሪነተይ ተዳልየ ዘለኹ መረጻ መግለጽ ዲሞክራሲ ከም ምዃኑ መጠን ብዘተ ዝኣምን ወለዶ ኣብ ምፍጣሩን ዝለዓለ ግደ ከም ዘለዎ እቶም ርኢቶ ሃብቲ ገሊጾም እዮም
ኣብ ከተማታት እናተተግበረ ዝርከብ መርሃ ግብሪ ልምዓታዊ ሴፍቲኔት ድኽነታ ምንካይ ሕግዝ ምህላው ሚኒስተር ከተማን መሰረተ ልምዓትን ኣፍሊጦም ተረባሕቲት መርሃ ግብሪ እውን ካብቲ ሓጋዛይነት ናብ ኣፍራይነት ከም ዘሰጋገሮም ተዛሪቦም ባየ ሙላ ዘዋረዶ ጸብጻብ ጌታቸው ዓለሙ ልምዓታዊ ሴፍቲኔት ከተማ ኣብ 2009 ዓ.ም እንትጅመር ትሑት ብርክ ናብራ ዝነብሩ ነበርቲ ከተማታት ዝኾኑ ዜጋታት ኮይኖም መስራሕ ንዝኽእሉ ዕድል ስራሕ ንዘይኽእሉ ድማ ቀጥታዊ ድጋፍ ብምሃቢው ናብ ተግባራት እዩ ኣብ ከተማ ኣዳማ ነበርቲ ወረዳ መልካ ኣዳማ ዶጆ ወርቅነህን ወበላ ዓብድላን እቲ መርሃ ግብሪ ንዕለታዊ ቀለብካ ምዃን ብተወሳኺ ናብ ቋሚ ስራሕ ካብ ድኽነት ናብ ብሩህ ተስፋ ዝተሰጋገሩሉ ምዃኑ ይገልጹ ኣብ 2014 ዓ.ም ናብቲ መርሃ ግብሪ ተጸምቢሮም ኣብ 2017 ዓ.ም ዝተመረቑ እንትኸውን ን3 ዓመታት ኣብ ጽሬት ጽባቐን እቲ ከባቢ ከምኡውን ኣብ ሕርሻ ከተማ ተዋፊሮም ካብ ዝኽፈሎም ገንዘብ ብምዕቋር ቋምን ዝሐሸን እቶት ናብ ዝረኽብሉ ስራሕ ተዋፊሮም እዮም ረሳ ዞርናተን ጀቻቱረ ናብዚ ፕሮግራም ቅድሚ ምእታወይ ብመዓልታዊ ስራሕ እየ ዝመሓደር ነይረ ኣብዚ ፕሮግራም ሰሪሐ ብዝረኽቦ ገንዘብን ተመሪቐ እንትወፅእ ብዝተዋሃበና መበገሲ ስራሕ ገንዘብ ምርባሕ እንስሳ እንዳሰራሕኩ ናብራ ቤተሰበይ ኣመሓይሸ እየ 3 ዓመት ሰርቻለሁ 3 ዓመት ሰሪሐ እየ ኣብ መወዳእታ 3 ዓመት ድማ ናባስታት 30,000 ዝወሃብ ብር ነይሩ ተቐቢለ ኣብዚ እየ ተኻርየ ነይረ እዛ ክላስ መንበር ገዛይ ኣብኣም ብጎኒ ድማ ሳምቡሳ ይሸይጥ ነይረ ዕቁብ ኣትየ ክሰርሕ ጸኒሐ እቲ ፕሮግራም ሴፍቲኔት ጽንኩር ባህሊ ስራሕን ቁጠባን ንክህልዎም ብምግባር ካብ ሎሚ ሓሊፉ ንጽባሕ ዝሐሸ ተስፋ ከም ዝሃቦም እዮም ገሊጾም ንፈየደኒ ቆጠባዳዳ ገንዘብ ከጨንከ ቆጠባዳዳ መጨረሻ ብፍላይ ድማ እቲ ናይ ቁጠባ ትምህርቲ ኣዝዩ ሓጊዙን እዩ ካልእ መበገሲ የብለይን ብስራሕ ሴፍቲኔት ብዝረኸብክዎ ገንዘብ ካሮ ዓዲገ ንዓኣ ሸይጠውን ስርሐይ ቀጺለ ሕዚ ብግምት ናብ 1 ሚልዮን ብር ዝጽጋዕ ካፒታል ኣለኒ ሴፍቲኔት ቁጠባ በሚለው ነገር አለ ኣብ ሴፍቲኔት ዕቋር ዝበሃል ነገር ኣሎም ኣነ ንኣብነት ክሳብ 3 ወርሒ 4 ወርሒ ነታ ብር ኣያውፃእ ነይረ እታ ብር ንናይ ሎም ዘመን ወርሒ ኣውፅያ ዝኾነ ነገር ክዕድግ እንተዝብል ኣይትዕድግን እያ ኣብዚ ሕዚ እዋን ኣብ ከተማ ኣዳማ ልምዓታዊ ሴፍቲኔት ከተማ ኣብ 4 ወረዳታት እንዳተተግበረ እንትኸውን ኣብ 2017 ዓ.ም ጥራይ 2900 መራሕቲ ስድራ ውሕስንኦም ኣረጋጊጾም ዓርሶም ምኻሎም መተሓባበሪ ሴፍቲኔት እታ ከተማ መሐመድ ይስማው ገሊጾም መጀመሪያ ምንም ያልነበራቸው ሰዎች ለምሳሌ ጎዳና ላይ የነበሩ ሰዎች መጀመሪያ ምንም ዘይነበሮም ሰባት ንኣብነት ኣብ ጎደና ዝነብሩ ሰባት ገዛ ይኹን ምንም ነገር ዘይነበሮም ሰባት ኣዝዮም ዝተመሓየሽሉ ፕሮግራም እዩ እዚ ፕሮግራም ሴፍቲኔት እቲ ለውጢ ኣብ ኣመለኻኽታ እዩ ተሰሪሑ እዚ ፕሮግራም ንሕና ብር ጥራሕ ኣይኮንናን ንህቦም ባንኪ ዓለም ይኹን መንግስቲ ኢትዮጵያ ከም ዝህብዎም ገንዘብ ኣይኮንናን ንህቦም ንክምዕብሉ ዝሕግዞም እቲ ስልጠና እዩ 21 ኣዋርሕ ዝወሃቦም ናይ ህይወት ስልጠናን ኣተሓዛ ገንዘብን ኣመልኪቱን ዝወሃቦም ስልጠና ኣሎም ኣብ ኢትዮጵያ ልምዓታዊ ሴፍቲኔት ከተማ ካብ ዝተጀመረሉ ግዜ ጀሚሩ ክሳብ ሕዚ ልዕሊ 1.6 ሚልዮን ዜጋታት በቲ መርሃ ግብሪ ተመሪቖምን መጀመሪ ስራሕ ገንዘብ ተዋሂብዎምን ካብ ተሓጋዝነት ናብ ኣፍራይነት ምእታዎም ሓበሬታ ሚኒስቴር ከተማን መሰረተ ልምዓትን ይገልጽ እቲ መርሃ ግብሪ ኣብ ከተማታት ድኽነታ ምንካይ ዘምጽኦ ለውጢ ካብ ውልቀ ሰብ ናብ ከተማ ዘዓበዩ ከተማው ወይም ደግሞ ሀገሪቱ ከድህነት ወጥታለች ተብሎ የሚገመገመው ከተማ ወይ ድማ እዚ ሃገር ካብ ድኽነት ወጽያ ተባሂላ ዝግምገም ድኽነት እንትንክ እዩ ናይ ድኽነት ዓቕምና እንትንክን ተጠቀምቲ እንትምዕብሉን ሃፍቲ እንትፈጥሩን እዩ ስለዚ እዚ ዓብይ እጃም ኣለዎ ካብ መንጎ 2.5 ሚልዮን ተረባሕቲ 1.3 ዳርጋ ናይ 2018 እንትውስኽ 1.6 ምባል ንኽእል ኢና እዚ ኣብ ከተማታት ዝነበረ ድኽነት ክንክ ገይሩ እዩ በዚ ድማ ልዑል ግደ ኣለዎ ፕሮግራም ልምዓት ሴፍቲኔት ከተማታት ኣብዚ ሕዚ እዋን ኣብ 88 ከተማታት ይትግበር ዘሎ እንትኸውን ባህሊ ስራሕ ዜጋታት ብምቕያርን ምስሊ ከተማታት ኣብ ምጽባቕን ርኡይ ውጽኢት ይረኣየሉ ኣሎ ዜና ዳጋ
ፓርክታት ኢንዱስትሪ ኣብ ኢትዮጵያ ዕድል ስራሕ ምፍጣርን ሃገራዊ ልምዓት ምሕጋዝን ዘበርክቶ ኣስተዋጽኦ ንዓበይ መጽኡ ክብል ኮርፖሬሽን ልምዓት ፓርክታት ኢንዱስትሪ ሓቢሮም እዚ ኮርፖሬሽን ብመንግስትን ብውልቀ ሰብ ሃፍትን ዝለምዑ ፍሉያት ዘዋታት ቁጠባ ፓርክታት ኢንዱስትሪ ንልምዓት ሃገር ዝገብሩ ኣስተዋጽኦ ዘጋጥሙ ማሕለኻታትን ብዝምልከት ምስ ዝምልከቶም ኣካላት እናዘተዩ ኮርፖሬሽን ልምዓት ፓርክታት ኢንዱስትሪ ኣብ መላእ ሃገር ዘመሓድሮም 14 ፍሉያት ዘዋታት ቁጠባን ፓርክታት ኢንዱስትሪን ልዕሊ 290 ሰብ ሃፍቲ ውሽጢ ሃገርን ወፃእን ከም ዝተዋፈሩ ኣብቲ መድረኽ ተገሊጾም በዚ ድማ ሸርፎ ወፃእ ምዕባይ ንመናእሰይ ዕድል ስራሕ ኣብ ምፍጣር ስግግር ፍልጠትን ቴክኖሎጂን ኣብ ምምጻእ ተተካእት ፍርያታት ኣብ ምፍራይን በብኸባቢኡን ዝርከቡ ሓረስቶት ኣርባሕቲ እንስሳ ዘላቕ ዝኾነ ምትእስሳር ዕዳጋ ክፈጥሩ ከም ዝኽኣሉ ተሓቢሮም ዜና ወፃኢ ፕሬዚዳንት ኣሜሪካ ዶናልድ ትራምፕ ኣብ ክልቲኦም ቤት ምኽርታት ዓመታዊ መደረ ዝገበሩ እንትኸውን ሃገርና ተመሊሳላ ክብሉ ዘረብኦም ጀሚሮም እዮም እቶም ፕሬዚዳንት ናብ መድረኽ እንትወፁ ካብ ኣባላት ሪፐብሊካን ኮንግረስ ልዑል ድጋፍ እንትረኽቡ በኣንጻሩ ኣባላት ዲሞክራት ብዝተቐመጥሉ ወገን ግና ብዙሓት ክፍቲ ወናብር ዝተረኣዩሉን ዝሑል ኩነታት ዝዓሰሉሉን ነይሩ ፕሬዚዳንት ትራምፕ ኣብ ኮንግረስ እናገበርዎ ኣብ ዝነበረ ዓመታዊ መደረ ኣብ ዝሓለፈ ሓደ ዓመት ንዘመናት ዘይርሳዕ ለውጢ ምምጾም ገሊጾም ትራምፕ ኣብ ዝሓለፉ 12 ኣዋርሕ ውሽጢ ናህሪ ዋጋ ብልዑል ብርኪ ምንካይ ምኽኣሎም ተዛሪቦም እዮም ናህሪ ዋጋ ብዝሓለፉ 5 ዓመታት ተራእዩ ዘይፈልጥ ናብ ትሑት ብርኪ ኣብፂሕናዮ ኢና እውን ኢሎም እቶም ፕሬዚዳንት መረፃ ድሕሪ ምስዓሮም ዕዳጋ ኣክስዮን 53 ግዜ ሓደሽቲ ክብረ ወሰናት ምስባሩ ገሊጾም እዮም ከምኡውን ኣብ ውሽጢ ሓደ ዓመት ጥራሕ 18 ትሪልዮን ዶላር ዝጽጋዕ ኢንቨስትመንት ናብ ውሽጢ ዓዲ ምስሓብ ምኽኣሎም ተዛሪቦም ከምኡውን ትራምፕ ኣብ መደረኦም ኣብ ዝሕዚ እዋን ኣብ ታሪክ ኣሜሪካ እቲ ጥንኩርን ዘተኣማምንን ዶብ ኣለና ኢሎም ክብል ቢቢሲ ጸብጺቦም ማድ ዜና ቀድመ ምዝዛሙ ቀንዲ ነጥብታት ዜና ቀዳማይ ሚኒስትር አብይ አሕመድ ምስ ንዕላው ዑደት ስራሕ ናብ ኢትዮጵያ ዝመጹ ፕሬዚዳንት እስራኤል አይዛክ ሄርዞግ ዘትዮም ኢትዮጵያ ቅድሚ ለውጢ ብርክት ዝበሉ ፕሮጀክታት ብዘይ ምዛማ ድሌት ምልማዕ ዜጋታታ ከይተዓወተ ምጽንቱ ተገሊጹ ካብ ወጻኢ ፕሬዚዳንት ትራምፕ ቁጠባ ኣሜሪካ ንሓዊ ምዃኑ ገሊጾም ለቶም ማድ ዜና ዝተኸታተልኩም ነይሩ ስለምክታልኩም የመስግን ማድ ዜና ነመራሕኩም ናዝሬት በሪሁ ሓቢረኩም ጸኒሐ ምስ ዝተረፉ ምድለዋት ኢቲቪ ትግርኛ ሰናይ ምክታል ክኾነልኩም ተመኔ ብሩህ ምሸት